ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ረቡዕ 31 ታሕሳስ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት ናይ ዮሃና መልእኽቲ ኣመሓላሊፉ። ጨንፈር ሕርሻ ዞባ ሰሜናዊ ቀይሕ ባሕሪ ንጥፈታቱ ብምግምጋም ኣብ ውጥን ስራሕ 2026 ዘትዩ። ኣብ ሓሻይ ንኡስ ዞባ ሓጋዝ ሓድሽ ስርዓት ቀረብ ማይ ብምውዳዱ ዝጸንሐ ጸገም ተፈቲሑ። ሩስያ ናብ ጎረቤታ ቤላሩስ ዘዋፈረቶ ኦሬሽኒክ ዝተሰምየ ሚሳይል ኣብ ንጡፍ ኣገልግሎት ከም ዝኣተወ ኣፍሊጣ። 10 ሃገራት ነቲ እስራኤል ናብ ወሽመጥ ቃዛ ሰብኣዊ ረድኤት ከይኣቱ ዘጽንዓቶ እገዳ ክለዓል ጸዊዐን። ቡርኪና ፋሶን ማሊን ኣብ ልዕሊ ዜጋታት ኣሜሪካ ናይ መእተዊ ቪዛ እገዳ ወሲነን። ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት ናይ ዮሃና መልእኽቲ ኣመሓላሊፉ። ምሉእ ትሕዝትኡ ይስዕብ። መልእኽቲ ሓድሽ ዓመት 2026። ንዛዝሞ ዘለና ዓመት ብደረጃ ዞባና ዝሰፍሐ ጎደቦናን ዓለምን ንሰላም፣ ርግኣትን ሓባራዊ ልምዓታዊ ገስጋስን ዝተፈታተኑ ዝተሓላለኹ ክስተታት ዝተጋህደሉ እዩ ነይሩ። ኣብ ከምዚ ዝኣመሰለ ከቢድ ቅልውላዋት ዝዓብለሎ ሃዋሁ፣ ህዝብን መንግስትን ኤርትራ ከም ወትሩ ንኹሉ ክስተታትን ብድሆታትን ልቦና፣ ዓቕልን ተጻዋርነትን ዓጢቖም ክምክትዎ፣ ሃገራዊ ርግኣትን ሉዓላውነትን ከውሕሱ፣ ምስ ኩሉ ማሕለኻታት ድማ ተልእኾ ሃገራዊ ልምዓት ከሰላስሉ በቒዖም እዮም። ኣብ ዓመተ 2026 እዚ ሕላገት እዚ ብዝያዳ ደሚቑ፣ ገስጋስ ህንጸትን ልምዓትን ሃገር ብዝሓየለ ናህሪ ክቕጽል ሰናይ ትምኒተይ እናገለጽኩ፣ ንመላእ ህዝቢ ኤርትራ ኣብ ውሽጥን ወጻእን ንምዑታት ሓይልታት ምክልኻሉን ዮሃና ርሑስ ሓድሽ ዓመትን ልደትን። ናብ ካልእ ዜና ምስ ንሰግር፣ ጨንፈር ሕርሻ ዞባ ሰሜናዊ ቀይሕ ባሕሪ ገስጋስ ንጥፈታት ስርሑ ኣብ 2025 ብምግምጋም ኣብ ውጥን ስራሕ 2026 ዘትዩ። ወኪል ኤሪና ኢብራሂም ዑመር ንዘዳለዎ ዜናዊ ትሕዝቶ ፍርቱና ዓንዶም ከተቕርቦ እያ። ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ብተሳትፎ ኮምን ናይ ስራሕ መሻርኽቲ ኣካላትን ኣብ 2025 ንዝተተግበረ መደባትን ኣድማዕነቱን ብምግምጋም ኣብ መደባት 2026 ዝዘተየ ኣኼባ ኣካይዱ። ኣብቲ ብ30 ታሕሳስ ኣብ ባጽዕ ዝተገብረ ኣኼባ፣ መኣዛዊ መግቢ ንኹሉ ኣብ ኩሉ ዝብል ሸቶ ንምስማር ዝተዓመ መደባት፣ ንጥፈታት ምዕቃብ ማይን ሓመድን፣ ልምዓት ቡቕልን እንስሳን፣ ኩነታት ማሕረስን ብድሆታቱን፣ ንጥፈታት ናብራ ዕቤት፣ ቀረብ መኻዕበቲ እቶት፣ ሕጋጋትን ቁጽጽርን፣ ከምኡ እውን ተጠቃምነት ባህርያዊ ድኹዕን ረብሓታት ቤት ትምህርቲ ሓረስቶት ኣብ ግራት ሓረስቶትን ዝምልከት ጸብጻባት ብሓለፍቲ ኣሃዱታት ቀሪቡ። ብተወሳኺ፣ እቶት ንምስሳን ብመደብ ንኡስ ርቡሕ ቃጽዖ ሕርሻ ኣብ ንኡስ ዞባታት ናቕፋ፣ ኣፍዓበት፣ ሽዕብ፣ ጊንዳዕን ፎሮን ኣተባባዒ ንጥፈታት ከም እተሰላሰለ፣ ኣብ ኣሰራርሓን ኣጠቓቕማን ባህርያዊ ድኹዕን ጋብላዊ ቆፎን ድማ ንሓረስቶት ስልጠናታት ከም እተዋህበ በሪሁ። ሓላፊ ጨንፈር ቡቕሊ ኣቶ ተስፊት ገብረእግዚኣብሄር ኣብ ዘስምዖ ቃል፣ ዝተኻየደ ኩሉ መዳያዊ መደባት ብሓፈሻ፣ መነባብሮ ሓረስቶት ንምልዋጥ ዝተሰላሰለ ድማ ብፍላይ ውጽኢታዊ ምንባሩ ብምግላጽ፣ እቲ መደብ ኮማዊ ሰረት ንኽሕዝ ምስ ሓረስቶትን ምምሕዳራትን ብውህደት ምስራሕ ከም ዘድሊ ኣገንዚቡ። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ንኣባላት ስልጠናታት ክውደብ፣ መደብ ንኡስ ርቡሕ ቃጽዖ ሕርሻ ብምዕሩይነት ንምብጻሕ ብውህደት ክስራሕ፣ ከምኡ እውን ኣገዳስነት ቤት ትምህርቲ ሓረስቶት ኣብ ግራት ሓረስቶት ዕዙዝ ብምዃኑ ብሰፊሑ ክድፋኣሉ ዝብል ለበዋታት ኣቕሪቦም። ዋና ዳይሬክተር ክፍሊ ሕርሻን መሬትን ኣቶ ሚካኤል ተኬ ኣብ ዝሃቦ መዛዘሚ ቃል፣ ዘሎ ሕርሻዊ ጸጋታት ብግቡእ ኣብ ጥቕሚ ንኽውዕል ተራን ኣበርክቶን ሰብ ሞያ ሕርሻ ክብ ክብል፣ እቶታውነት ንምስሳን ብመደብ ንኡስ ርቡሕ ቃጽዖ ሕርሻ ዝሰላሰል ዘሎ ዕማም ንምስማር ድማ ምስ ሓረስቶት ብቐረባ ምስራሕ ኣገዳሲ ከም ዝኾነ ኣስሚሩሉ። ኣብ ምምሕዳር ከባቢ ሓሻይ ንኡስ ዞባ ሓጋዝ ሓድሽ ስርዓተ ቀረብ ማይ ብምውዳዱ ዝጸንሐ ጸገማት ማይ ተፈቲሑ። ኣቐዲሞም ጽሬቱ ዘይተሓለወ ማይ ክጥቀሙ ምጽንሖም ዝሓበሩ ነበርቲ፣ እቲ ብምትሕብባር ህዝብን ኣሃዱ ልምዓት ማይ ዞባ ዓንሰባን ኣብ ማእከል ዓዶም ዝተዋደደ ፕሮጀክት እፎይታ ከም ዝፈጠረሎም ገሊጾም። እቲ ብጸሓያዊ ጸዓት ዝሰርሕ ፕሮጀክት ካብ ሩባ ሕመራይ ናብ ሓሽሻይ ዝተዘርግሐ 5 ኪሎ ሜተር ሻምብቆታትን ክልተ መዐደሊ ንቑጣታትን ዘጠቓልል ኮይኑ፣ ድሮ ቆጸርቲ ከም ተዓደለ ካብ ኣካየድቲ ናይቲ ስራሕ ዝተረኸበ ሓበሬታ ኣፍሊጡ። ኣመሓዳሪ ምምሕዳር ከባቢ ሓሽሻይ ኣቶ መሓመድ ኣሕመድ ዑመር ኣብ ዝሃቦ ሓበሬታ፣ ምውዳድ ናይቲ መስመር ንዝነበሮም ስክፍታን ጸገማትን ፍታሕ ከም ዘምጸአ ብምግላጽ፣ ብፍላይ ኣብ ምቅላል ጾር ተምሃሮን ኣረጋውያንን ዓቢ ኣስተዋጽኦ ይገብር ከም ዘሎ ኣረዲኡ። ኣመሓዳሪ ንዞባ ሓጋዝ ኣቶ እድሪስ መሓመድ ሓምድ ብወገኑ፣ ሽግር ጽሩይ ዝስተ ማይ ሓሽሻይ ንምፍታሕ ንዝተኻየደ ውሁድ ጻዕርን ፈጢርዎ ዘሎ መስተርሆትን ብምጥቃስ፣ ነበርቲ ብውሕሉል ኣገባብ ክጥቀሙሉን ቀጻልነቱ ከውሕሱን ተላብዩ። ሓንቲ ካብ 14 ምምሕዳራት ከባቢ ንዞባ ሓጋዝ ዝኾነት ምምሕዳር ከባቢ ሓሽሻይ ኣብ 15 ዓድታት ዝጥርነፍ ልዕሊ 10,000 ህዝቢ ኣለዋ። ኣብ ዞባ ዓንሰባ ኣብ ምውጋድ ክሽቦ ደቂ ኣንስትዮ ተመዝጊቡ ንዘሎ ዓወት ዝግምግም ርክብ ብ29 ታሕሳስ ኣብ ከተማ ከረን ተኻይዱ። ወኪል ኤሪና ተስፋንኪኤል ገብሬስ ንዘዳለዎ ጸብጻብ እልታ ሃብተ ማርያም ከተቕርቦ እያ። ኣብ ዞባ ዓንሰባ ኣብ ምውጋድ ክሽቦ ደቂ ኣንስትዮ ተመዝጊቡ ዘሎ ዓወት ንምጥፍኡ ንዘሎ ቆራጽነት ዘርኢ ከም ዝኾነ ሚኒስተር ዕዮን ማሕበራዊ ድሕነትን ብ29 ታሕሳስ ኣብ ከረን ኣብ ዝተገብረ ገምጋም ገሊጻ። ኣብቲ ንንጥፈታት ጨንፈር ዕዮን ማሕበራዊ ድሕነትን ንምግምጋም ዝተኻየደ ርክብ፣ እቲ ተመዝጊቡ ዘሎ ገስጋስ ካብ ሃገርና ሓሊፉ ንካልኦት ኣብነት ከም ዝኾነ ዝጠቐሰት ሚኒስተር ልኡል ገብረኣብ፣ ብዝተረኸበ ዓወት ከይተዛነኻ ደግሲ ንኸየጋጥም ብውህደት ክስራሕ ከም ዝግባእ ኣስሚራትሉ። ኣብ ዝቐረበ ጸብጻብ፣ ኣብቲ ዞባ ኣብ 2025 ንደበስ ስድራ ስውኣት ልዕሊ 24 ሚልዮን ናቕፋ፣ ንስንኩላን ኲናት ድማ ልዕሊ 5 ሚልዮን ናቕፋ ከም እተኸፍለ ተሓቢሩ። ብዘይካዚ፣ ኣብ ንግዲ፣ ሰንዓን ሕርሻን ኣብ ልዕሊ ዝነጥፉ 900 ትካላት ንውዕል ስራሕ፣ ምክልኻል ሓደጋ፣ ጥዕናን ጽሬትን ሰራሕተኛታት፣ ኣተሓሕዛ መዛግብትን ካልእን ዝምልከት ቁጽጽራዊ ንጥፈታት ከም እተኻየደ፣ ጉድለት ዝተረኽበን ድማ ከከም ክብደቱ መጠንቀቕታን መቕጻዕትን ከም እተበየነለን ተገሊጹ። ተሳተፍቲ ድሕሪ ዘካየድዎ ዘተ፣ ኮማዊ ደገፍ ተሃድሶን ልምዓትን ብዝሓየለ ክስራሓሉ፣ ንጽጉማት ዝግበር ደገፍ ነብሶም ንኽኽእሉ ዝዓለመ ክኸውን፣ ብንግዲ ወይ ጥሪት ዝጣየሱ ዜጋታት ግቡእ ምክትታል ክግበረሎም፣ ከምኡ እውን ሰራሕተኛታት መሰሎምን ግቡኦምን ዝፈልጥሉ ቀጻሊ ኣስተምህሮታት ክውደብ ዝብል ርእይቶታት ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ ዝሃቦ መዛዘሚ ቃል፣ ጎዳእቲ ልምድታት ንምውጋድ ብሓያል ውህደት ዝተኻየደ ንጥፈታት ብቐጻሊ ክስራሕ ኣሎ ብምልባው፣ ስድራ ሰማእታት ንምድጋፍ ብተምሃሮን ሰራሕተኛታትን ዝግበር ዘሎ ዝተፈላለየ ሓገዛት ብኹለን ኣካላት ክሰዓብ ኣዘኻኺሩ። ኣብ ንዞባ ፎርቶ ሳዋ ቁጽሪ ናይተን ኣብ ትካላት ጥዕና ቀሪበን ስሩዕ ክትትል ቅድመ ሕርሲ ዝገብራን ኣብ ትካል ጥዕና ዝገላገላን ነፍሰ ጾራት ዕብየት የመዝግብ ከም ዘሎ ሓላፊ ኣገልግሎት ጥዕና እቲ ንዞባ ነርስ ሃይለ ሓየሎም ሓቢሩ። ሳላቲ ኣብ ትካላት ጥዕና ዝወሃብ ዘሎ ኣገልግሎትን ንቕሓት ሕብረተሰብ ንምዕባይ ዝካየድ ዘሎ ውሁድ ጻዕርን መረዳእታ ነፍሰ ጾራት ብምብራኹ፣ ኣብ ዝሓለፈ ዓመት 73 ሚእታዊት ዝነበረ መጠን ስሩዕ ክትትል ዝገብራ ነፍሰ ጾራት ኣብ 2025 ናብ 85 ሚእታዊት ክብ ከም ዝበለ ገሊጹ። ነርስ ሃይለ ወሲኹ፣ ኣብ 2024 ኣስታት 55 ሚእታዊት ዝነበረ መጠን ሕርሲ እውን ኣስታት 63 ሚእታዊት ከም ዝበጽሐ ብምጥቃስ፣ እዚ ደረጃ እዚ ሳላ ምዕሩይ ዝርግሐ ትካላትን ሰብ ሙያ ጥዕናን ከምኡውን ንቕሓት ሕብረተሰብ ምዃኑ ኣረዲኡ። ኣብ እዋን ሕርሲ ከጋጥም ዝኽእል ሕልኽላኻትን መጠን ሞት ኣደን ዕሸልን ንምውጋድ፣ ነፍሰ ጾራት ክሳብ ዕለተ ሕርሰን ሸሞንተ ግዜ ናብ ትካል ጥዕና ቀሪበን ኩነታት ጥዕነን ክከታተላ ዝመኸረ ተሓጋጋዚ ነርስ ወልደ ኣማኑኤል ተስፋ ብርሃን ብወገኑ፣ ብዝሓየለ ከም ዝድፍኣሉ ኣተሓሳሲቡ። ኣብ ማእከል ጥዕና ፎርቶ ሳዋ ኣገልግሎት ክታበት፣ ክትትል ቅድመ ሕርሲ፣ ወለንታዊ ምርመራ ደም፣ ክትትል ትሕቲ 5 ዓመት ህጻናት፣ ኣገልግሎት ሕርሲ፣ ከምኡውን ፍወሳን ምክልኻልን ተመሓላለፍትን ዘይተመሓላለፍትን ሕማማት ዘጠቓልል መሰረታዊ ኣገልግሎታት ብስሩዕ ይወሃብ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሩስያ ናብ ጎረቤታ ቤላሩስ ዘዋፈረቶ ኦሬሽኒክ ዝተሰምየ ናይ ማእከላይ ርሕቀት ባሊስቲክ ሚሳይል ኣብ ንጡፍ ኣገልግሎት ከም ዝኣተወ ኣፍሊጣ። ሚኒስትሪ ምክልኻል ሩስያ ንምውዳድ ናይቲ ሚሳይል ዘርኢ ተንቀሳቓሲ ስእሊ ንመጀመርታ እዋን ብወግዒ ዘርጊሑ ኣሎ። ምውዳድ ናይቲ ልዕሊ ፍጥነት ድምፂ ዝውንጨፍ ሚሳይል ኣካል ናይቲ መራሕቲ ክልቲአን ሃገራት ኣብ ወርሒ ሕዳር 2024 ዝኸተምዎ ስትራቴጂያዊ ወተሃደራውን ጸጥታውን ስምምዕ እዩ። በዚ ድማ እቲ ዘመናዊ ሚሳይል ጸጥታ ሩስያን ቤላሩስን ኣብ ምውሓስ ተርኡ ልዑል ምዃኑ እዩ ዝግለጽ ዘሎ። እቲ 5500 ኪሎ ሜትር ርሕቀት ናይ ምጉዓዝ ዓቕሚ ዘለዎ ስርሓት ሩስያ ዝኾነ ሚሳይል ኣብ ዝኾነ ከባቢታት ኣሜሪካን ኤውሮጳን ንዝርከብ ዒላማ ክወቅዕ ዓቕሚ ከም ዘለዎ እዮም ክኢላታት ዝሕብሩ። ሃገራት ምዕራብ ንዩክሬን ኣብ ውሽጢ መሬት ሩስያ ንዝርከብ ዒላማታት ንምውቃዕ ናይ ነዊሕ ርሕቀት ሚሳይላት ክጥቀም ፍቓድ ድሕሪ ምሃበን፣ ሩስያ ነዚ ኣብ ቤላሩስ ተኺላቶ ዘላ ዝተራቐቐ ሚሳይል ንፈለማ እዋን ኣብ ዩክሬን ከም ተጠቐመትሉ ዝዝከር እዩ። ሩስያ ካብ ሃገራት ምዕራብ ክመጻ ንዝኽእል ወተሃደራውን ጸጥታውን ስጋት ንምምካት ኣቐዲማ ኣብ መሬት ቤላሩስ ኒክለሳዊ ኣጽዋር ከም ዘዋደደት ጸብጻባት ይሕብሩ። ካናዳ፣ ዴንማርክ፣ ፊንላንድ፣ ፈረንሳ፣ ኣይስላንድ፣ ጃፓን፣ ኖርዌይ፣ ሽወደን፣ ስዊዘርላንድን ብሪጣንያን ነቲ እስራኤል ናብ ወሸምቲ ቃዛ ሰብኣዊ ረድኤት ከይኣቱ ዘጽንዓቶ እገዳ ክለዓል ጸዊዐን። ሚኒስትራት ጉዳያት ወጻኢ ናይተን ሃገራት ትማሊ 30 ታሕሳስ ኣብ ዘውፅኦ ሓበራዊ መግለጺ፣ ሰብኣዊ ቅልውላው ወሽመጥ ቃዛ ኣብ ዝለዓለ ጥርዚ ከም ዝበጽሐ ብምጥቃስ፣ ተኸሲቱ ዘሎ ብርቱዕ ዝናብን ቀዝሕን ነቲ ስቓይ ኣጋዲድዎ ከም ዘሎ ኣነጺሮም። እስራኤል ተወሳኺ መሕለፊ ቦታታት ክትከፍትን ዋሕዚ ሰብኣውን ሕክምናውን ረድኤት ከተረጋግጽን እቶም ሚኒስትራት ኣተሓሳሲቦም። ይኹን እምበር፣ ሚኒስትሪ ጉዳያት ወጻኢ እስራኤል ነቲ ምብኣስ ሰብኣዊ ኩነታት ኣብ ቃዛ ዝጠቅስ መግለጺ ሓሶት ክብል ነጺግዎ ኣሎ። እዚ ምዕባለታት ዝኽሰስ ዘሎ፣ እስራኤል ዘድሊ ረቋሒታት ከም ዘየማልኣ ኣብ ልዕሊ ዝኸሰሰተን 37 ትካላት ሰብኣዊ ረድኤት እገዳ ከም ዝወሰነት ኣብ ዝግለጸሉ ዘሎ እዋን እዩ። እስራኤል ምዕጋት ሰብኣዊ ረድኤትን ጥሜትን ከም ኣጽዋር ትጥቀመሉ ከም ዘላ እዮም ሓያሎ ወገናት ዝወቕሱ። ብመሰረት ጸብጻባት ውድብ ሕቡራት ሃገራት፣ ኣስታት 90 ሚእታዊት ካብ ተመዛበልቲ ወሽመጥ ቃዛ ንቐዝሒ ተቓሊሖም ከም ዘለውን፣ ብሰንኩ ኣብ ዝሓለፈ ቀረባ መዓልታት ጥራይ ብውሑዱ 25 ቆልዓ ሰበይቲ ከም ዝሞቱን እዩ ዝሕበር። እስራኤል ካብ መወዳእታ 2023 ኣብ ወሽመጥ ቃዛ ብተካይዶ ዘላ ወተሃደራዊ ወፍሪ ልዕሊ 71,000 ፍልስጤማውያን ተቐቲሎም፣ መላእ ህዝቢ እቲ ወሽመጥ ድማ ከም ተመዛበለ ይፍለጥ። ቡርኪና ፋሶን ማሊን ትማሊ 30 ታሕሳስ ኣብ ልዕሊ ዜጋታት ኣሜሪካ ናይ መእተዊ ቪዛ እገዳ ወሲነን። እቲ ብቕጽበት ተግባራዊ ከም ዝኸውን ዝተነግረ ስጉምቲ መልሰ ግብሪ ናይቲ ፕሬዚደንት ዶናልድ ትራምፕ ኣብ ልዕሊ ዜጋታተን ዝወሰኖ ናይ መገሻ እገዳ ከም ዝኾነ ሚኒስትራት ጉዳያት ወጻኢ ክልቲአን ሃገራት በብወገኖም ኣብ ዘውፅዎ መግለጺ ኣፍሊጦም። ፕሬዚደንት ዶናልድ ትራምፕ ቡርኪና ፋሶ፣ ማሊን ኒጀርን ኣብ ልዕሊ ዝርከበን ሸውዓተ ሃገራት ዜጋታተን ናብ ኣሜሪካ ከይኣትዉ ዝኽልክል ናይ መገሻ እገዳ ብ19 ታሕሳስ ከም ዝወሰነ ዝፍለጥ እዩ። እቲ እገዳ ካብ ጽባሕ 1 ጥሪ 2026 ተግባራዊ ከም ዝኸውን እዩ ዝግለጽ። መንግስቲ ኒጀር እውን ብ25 ታሕሳስ ዜጋታት ኣሜሪካ ናብ ሃገሩ ከይኣትዉ ዝኽልክል ናይ መልሰ ግብሪ እገዳ ከም ዝወሰነ ዝዝከር እዩ። ታይላንድ ሎሚ 31 ታሕሳስ 18 ካምቦድያውያን ምሩኻት ከም ዝፈትሐት ተቓሊሑ። ምፍታሕ ናይዞም ካብ ዝሓለፈ ወርሒ ሓምለ ኣብ ትሕቲ ቀይዲ ዝጸንሑ ምሩኻት ኣካል ናይቲ ክልቲአን ሃገራት ኣብ ዝሓለፈ ሰሙን ዝኸተሞ ስምምዕ ምቁራጽ ተኹሲ እዩ። ሚኒስትሪ ምክልኻል ካምቦድያ እቶም ን155 መዓልታት ኣብ ትሕቲ ቀይዲ ዝጸንሑ ወተሃደራት ናብ ሃገሮም ከም ተመልሱ ኣረጋጊጹ። ታይላንድን ካምቦድያን ካብ መጀመርያ ናይዚ ወርሒ እዚ ጀሚረን ከካይዶ ንዝጸንሓ ግጭት ደው ንምባል ብ27 ታሕሳስ ኣብ ስምምዕ ከም ዝበጽሓ ዝዝከር እዩ። በቲ ኣብ መንጎ ሰራዊት ታይላንድን ካምቦድያን ን20 መዓልታት ዝቐጸለ ግጭት ካብ ክልቲኡ ወገን 100 ክቕተሉ እንከለዉ ልዕሊ ፍርቂ ሚልዮን ዜጋታት ድማ ተመዛቢሎም። ሚኒስትራት ምክልኻል ክልቲአን ሃገራት ብ28 ታሕሳስ ከምኡውን 29 ታሕሳስ ኣብ ቻይና ኣብ ዘካየደው ኣኼባ ተኹሲ ደው ንምባል ዝተበጽሐ ስምምዕ ንምጽናዕን ሓድሕዳዊ ምትእምማን ንምህናጽን ክሰርሑ ከም ተሰማምዑ ዝፍለጥ እዩ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት ናይ ዮሃና መልእኽቲ ኣመሓላሊፉ። ጨንፈር ሕርሻ ዞባ ሰሜናዊ ቀይሕ ባሕሪ ንጥፈታቱ ብምግምጋም ኣብ ውጥን ስራሕ 2026 ዘትዩ። ኣብ ሓሽሻይ ንኡስ ዞባ ሓጋዝ ሓድሽ ስርዓት ቀረብ ማይ ብምውዳዱ ዝጸንሐ ጸገም ተፈቲሑ። ሩስያ ናብ ጎረቤታ ቤላሩስ ዘዋፈረቶ ኦሬሽኒክ ዝተሰምየ ሚሳይል ኣብ ንጡፍ ኣገልግሎት ከም ዝኣተወ ኣፍሊጣ። 10 ሃገራት ነቲ እስራኤል ናብ ወሽመጥ ቃዛ ሰብኣዊ ረድኤት ከይኣቱ ዘጽንዓቶ እገዳ ክለዓል ጸዊዐን። ቡርኪና ፋሶን ማሊን ኣብ ልዕሊ ዜጋታት ኣሜሪካ ናይ መእተዊ ቪዛ እገዳ ወሲነን። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።